መዓልታዊ ንግሆ ክትትንስኡ ከለኹም ቀዳማይ ስጉምትኩም እንታይ እዩ? ቴሌፎንኩም ምውላዕ ወይስ ጽቡቕ ገይሩ ዝፈልሐ ስኳር ዝበዝሖ ሻሂ ወይ ቡና ምስታይ? እዚኦም ንቡር ዝመስሉ ልምድታት ግን ንጥዕናኹም ብፍላይ ድማ ንዓይንኹም እናጎድኡ ከም ዝኾኑ ይፈልጡ ዶ? ሎሚ ኣብዚ ቪድዮና ንጥዕናኹም ኣብ ሓደጋ ዘውድቑ 5 ንግሆ ንግሆ ንገብሮም ጉጉያት ልምድታትናን ክንገብሮም ዝግብአናን ክንትንቲ ኢና። ኣብቲ ዝርዝር ቅድሚ ምእታውና ንቻናልና ሓደሽቲ እንተኮይንኩም ሰብስክራይብ ብምግባር ቤተሰብ ኩኑ። ሓሳብ ወይ ሕቶ እንተሃሊኩም ድማ ኣብቲ ናይ ኮሜንት ሳንዱቕ ሓፉልና። ሕጂ ብቐጥታ ናብ ዛዕባና ክንሰግር። ቅድሚ ማይ ምስታይ ውዑይ ነገር ምጥቃም ሓደ ካብቲ ንጥዕናና ብጣዕሚ ዝሓሲ ልምዲ ንግሆ ከም ዝተንስአና ማይ ከይሰተና ውዑይ ሻሂ ወይ ድማ ቡና ምስታይ እዩ። እዞም መስተታት ልዑል መጠን ካፌን ዝሓዙ ብምዃኖም ኣብ ውሽጢ ኣካላትና ድርቀት የኸትሉ እዮም። ሓደ ዓብይ ሰብ ኣብ መዓልቲ ካብ 6 እስካብ 8 ሰዓታት ደቂሱ ይሕልፍ። ኣብቲ እዋን ምስቲ ነተንፍሶ ኣየርን ብረሃፅን ኣቢሉ ካብ ኣካላትና ፈሳሲ ይወፅእ እዩ። ስለዚ ንግሆ ክንትንስእ ከለና ኣካላትና ብጣዕሚ ማይ ጸሚእዎም እዩ ዝጸንሕ። ኣብቲ ሰዓት ድማ ማይ ኣብ ክንዲ ምሃብ ንቡናን ሻሂን እንተሰቲና እቲ ድርቂ ዝበኣሰ ይኸውን። እዚ ድማ ቀጻሊ መዓልትኩም ድኹም ከም ዝኸውን ይገብሮ። ምሕቃቕ ምግቢ የጸግም። ኣብ ባዶ ከብዲ እንተተሰቲኹሞ ናይ ጨጎራ ሕማምን ጭንቀትን ዝለዓሉ ሆርሞናት ክፈርዩ ይገብር። መፍትሒ ንግሆ ምስ ተንስአና ካብ 1 እስካብ 3 ብርጭቆ ማይ ምስታይ ልምዲ ክህልየኩም ይግባእ። ካልኣይ ናይ ንግሆ ፀሓይ ዘይምርካብ። ብዙሓት ሰባት ፀሓይ ምውቃዕ ንህፃናት ጥራይ ዝተሓደገ ይመስሎም ይኸውን። እንተኾነ ግን ሳይንሳዊ መፅናዕቲ ከም ዘርእየና ናይ ንግሆ ፀሓይ ካብ ሰዓት 2 እስካብ 4 ዘሎ ንዓበይቲ እውን ኣገዳሲ እዩ። ፀሓይ እንተዘይረኺብና ኣብ ኣካላትና ዘለው ከም ሜላቶኒ ዝበሃሉ ሆርሞናት ይዳኸሙ። እዞም ሆርሞን እዚ ድማ ለይቲ ጽቡቕ ድቃስ ክንረክብ ዝሕግዝ እዩ። ናይ ንግሆ ፀሓይ ንቫይታሚን ዲ ኣዝዩ ኣገዳሲ እዩ። መጠን ሓደ ሰብ ብውሕዱ ካብ 15 እስካብ 40 ደቂቓ ናይ ንግሆ ፀሓይ ክረክብ ይግባእ። ሳልሳይ ሞባይል ስልኪ ምትንካፍ፣ ብፍላይ ኣብ ጸልማት። ካብ ድቃስና ምስ ተለዓልና ገና ዓይንና ብርሃን ከይለመደ ስልኪ ምውላዕ ዓብይ ጉድኣት ኣለዎ። ብፍላይ ኣብ ጸልማት ኮይንካ ስልኪ ምጥቃም እቲ ካብ ስልኪ ዝወፅእ ብርሃን ብቐጥታ ንዓይንና ስለ ዝሃርሞ ንዓይኒ የቃፅልን የንብዕን። መፍትሒ ካብ ድቃስ ተንሲእኹም ካብ 10 ክሳብ 15 ደቂቓ ድሕሪ ምዕራፍን ዓይንኹም ምስ ካልእ ብርሃን ድሕሪ ምልማዱ ስልኪ ተጠቐሙ። ራብዓይ ሽኮር ዝበዝሖም ምግብታት ምምጋብ። ንግሆ ንቁርሲ ከም ፓስታ፣ ዶናት፣ ኬክ ካልኦት ብፋብሪካ ዝተሰርሑ ፕሮሰስድ ምግብታት ምጥቃም ጽቡቕ ኣይኾነን። እዚኦም ኣብ ደምና ዘሎ መጠን ሽኮር ብቕጽበት ንክውስኽ ይገብሩ። ብፍላይ ኣብ ቤት ጽሕፈት ተቐሚጥኩም እትሰርሑ ሰባት ከምዚ ዓይነት ቁርሲ ክተወግዱ ይግባእ። ሓምሻይ ናይ ሓይሊ መስተታት ኤነርጂ ድሪንክ። ገሊኦም ሰባት ንግሆ ንምንቃሕ ኢሎም ናይ ሓይሊ መስተታት ይሰትዩ። እዞም መስተታት እዚኦም ካብ ሻሂን ቡናን ብ5 እጥፊ ዝበልፅ ካፌን ዝሓዙ እዮም። እዚ ድማ ኣብ ነዊሕ እዋን ንሕማም ልብን ልዑል ፀቕጢ ደምን ቢፒ የቃልዕ። ጥዕናኹም ኣብ ኢድኩም እዩ። ንግሆ ንግሆ እዞም ጉጉያት ልምድታት ብምግዳፍ ጥዑይን ሕጉስን መዓልቲ ንክህልወኩም ንመክር። ቪድዮና እንተፈቲኹሞ ላይክ ክትገብሩ ኣይትረስዑ።